መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ሰሚዕኹሞ ትኾኑ፣ እዚ ሓንቲ ቆልዓ ጓል 17 ሪያ ክታርያ ትበሃል ጠፊኣ ቀንያ። ካብ ዓርቢ ዝሓለፈ መዓልቲ፣ ዝሓለፈ ሰሙን ማለት እዩ። ሕጂ ግን ተረኺባ ኣላ ኢሎም ኣብ ጋዜጣ ጽሒፎም ኣለዉ። ረኺቦማ መሊሶም ኣለዉ ኣብቲ ዝነበረቶ። እዚ ኸኣ እንታይ እዩ? ኣበይ እያ ትነብር እንድሕር ኢልና፣ ትሕቲ መንግስቲ እያ ትነብር፣ ኣብ ሓደ ቮን ግሩፕ ዝበሃል ማለት እዩ። ከምዚ መንእሰያት ኣብ ናታ ዕድመ ዝቕመጥሉ ኮሌጅ ማለት እዩ። እዚኣ ካልኣይቲ ኸኣ ሕጂ ጓል 17 እሳ ከማን ኣጋጣሚ ካብ ኢድሽታይን ጠፊኣ ኣላ። እሳ ከኣኒ ኣብ ከባቢ ቪስባደን ተረኺባ ኔራ፣ ተራእያ ኔራ። ድሕሪኡ ግን ኣይተረኸበትን፣ ኣይተረኣየትን ኣላ። ካብ ስድራ ቤታ ድያ ሃዲማ ወይ ድማ ካብ ትሕቲ መንግስቲ ዝነበረቶ ቦታ ድያ ሃዲማ፣ ጽሑፍ የለን ክትብሎ ትኽእል ኢኻ። ብሓፈሻዊ ደስ ዝብለካ እቲኣ ሓንቲ ምርኻባ እያ። ካብ ኩሉ ጥዕና ኸኣ ኣይነበራን። ናይ ግድን ከኒና ገለ የድልያ እዩ ቀጻሊ። ሜዲሲኒሸ ፈርዞርጉንግ የድልያ እዩ። ብኸምኡ ኸኣ ኣዳልዩና እዮም ክብሉ ቀንዮም ካብ ዝሓለፈ ዓርቢ፣ ግን ሕጂ ረኺቦም ኣለዉ። ሕጂ ስለምንታይ እየ እዚኢታት ዘምጻልኩም ዘለኹ? ኣነ ኸኣኒ ሓደ፣ ሰባት ቆለውዕ ዓበይቲ ድዮም ንኣሽቱ ከም ዝጠፍኡ ክንፈልጥ ኣለና። ሓደ ሊንክ ኣብ ታሕቲ ክሓድገልኩም እየ። ናይ ኩሎም ኣብ ሄስን፣ ናይ ሄስን ጥራይ እዩ፣ ናይ ሙሉእ ጀርመን ኣይኮነን። ነናቱ ኣውራጃ ነናቱ ሊንክ ኣለዎ ማለት እዩ። ናይ ሄስን ክሓድገልኩም እየ ኣብ ታሕቲ። እቲ ዝዓበየ ሰብ 103 ዓመት እዩ ዝገርመኩም። ከምኡ ኸዓ ደቂ 12 ዓመት ወይ ያ፣ ወይ ካብኦም ዝዓብዩ ኸዓ ኣለዉ። ኣብ መንጎ ኸዓ ብዙሓት ኣለዉ። እቲ ምኽንያታት ዝተፈላለየ እንድዩ ሰብ ክጠፍእ ከሎ። ኣብ መንእሰያት ግን ብብዝሒ ዝረኣይ እንታይ እዩ? መብዛሕትኡ ግዜ ኣብ ገዝኦም ጭንቀት እንድሕር ኣሎ፣ እዚ ክርድኣና ኣለዎ። ወይ ልዕሊ ተሪር ኣተዓባብያ እንድሕር ኣሎ፣ መብዛሕትኡ ግዜ ልዕሊ ዓቕሞም እቲ ጭንቀት ዝገብረሎም እንድሕር ኮይኑ እንታይ እዮም ዝገብሩ? ይሃድሙ ማለት እዩ ካብ ገዛ። እዚ ኣብ ዝኩሉ መንእሰያት ማለት ኣይኮነን። ገሊኡስ መንእሰይ ይጽመሞ እዩ እቲ ኣብ ገዛ ጭቕጭቕ ዘሎ ወይ ቀልጢፉ ከምኡ ኣይውስን እዩ። ገሊኦም መንእሰያት ግን ወሰንቲ ኮይኖም በቃ ዝመጸ ይምጻእ፣ ዘጋጥመኒ የጋጥመኒ፣ ኣብዚ ጥራይ ክተርፍ ኣይደልን ኢሎም ይውስኑ እዮም። እዚ ኩሉ ግዜ ከም ርድኢት ክህልወና ኣለዎ። ጭቕጭቕ ወይ ልዕሊ ተሪር ኣተዓባብያ እንድሕር ኣሎ፣ ብዘይ ምርድዳእ እስኻ ጥራይ እንድሕር ብልዕሊኦም ክትከውን ደሊኻ፣ ከምዚ ኣዛዚ ጥራይ፣ ከም ኣቦ ወይ ከም ኣደ፣ እዚኢታት ብብዝሒ ይረኣዩ። ኣጋጣሚ እዚአን ቆለውዕ ከማን ሓበሻ እየን ዝመስላ። ካበይ እዩ ዓደን ልክዕ ክብለኩም ኣይክእልን እየ። ሶማል ክኾና ይኽእላ እየን፣ እዚ ኢትዮጵያውያን ክኾና ይኽእላ እየን፣ ወይ ኤርትራውያን ክኾና ይኽእላ እየን። በቲ ስእሊ ጥራይ ግን እንድዒ ናብ ሶማል ምስ በልኩ ኣነ ግን ካባና ከማን ክኾና ይኽእላ እየን። I don't know፣ ልክዕ ክትፈልጦ ኣይትኽእልን ኢኻ። በቲ ሽም ድዩ፣ ፕርከቲ ሽም ከማን እሳቶም ክዛረብዎ ከለዉ ልክዕ ኣይኮነን። ምሽ ኣለኩም ሓንሳ ሓንሳ ራሄል ምናልባት ትኸውን፣ ሪያኽ ኢልዋ ኣሎ ሕጂ እሱ ንኣብነት እያ። ስለዚ በቲ ሽም ኩሉ ግዜ እቲ ኣዘራርብኦም ናቶም ካልእ ስለ ዝኾነ ክተለልዮ ኣይትኽእልን ኢኻ። ሶ ሕጂ ንዓና ኣገዳሲ ብሕልፊ እዚኦም ሓደሽቲ ዝኾንኩም ወይ ናይ ቀደም ከማን ኣገዳሲ እዩ። እዚኢታት ኣብ ኮንሽስ ማይንድነስ ክህልወና፣ ኣፍልጦ ክህልወና። መንእሰይ ሕጂ ንኣብነት እንድሕር እስኻ በቲ ናይ ዓድና ጥራይ ተዕብዮ ኣለኻ፣ ኣትርር ኣቢልካ ትሕዞ ኣለኻ፣ ኩሉ ትኽልክሎ ኮንካ ወይ ድማ ምስኡ ከዓኒ ኮሚኒኬሽን ጥዑይ ዘይብልካ፣ ናብ ከምኡ ውሳነ ክውስኑ ብጣዕሚ ከቢድ እዩ። ብብዝሒ ከማን እንድሕር ኣስተብሂልና፣ ወጻእተኛታት ቆለውዖም ከምኡ ዝገብሩ ይገርመኩም ኣለዉ። ጀርመናውያን ከማን ኦፍ ኮርስ የለውን ክብል ኣይድክእልን እየ። ከም በዓል ሬቤካ ሕጂ ሙሉእ ጀርመን ዝፈልጣ መስክነይቲ፣ ካብቲኣ ትጠፍኣላ መዓልቲ ክሳብ ሎሚ ዘይተረኸበት ክንደይ ዓመታት ዝገበረ፣ እሳ ንባዕላ ሰላም ኣይነበራን ኣብ ገዛ። ሓንሳብ እንዳ ሓፍታ ትኸይድ፣ ሓንሳብ እንዳ ሓትናኣ ትኸይድ፣ ማለት ክስታይ ኣይነበራን፣ ሰላም ኣይነበራን። ናታ ፊልም ሰሪሖም ኣለዉ፣ ብኸምኡ እየ ፈሊጠዮ። ሶ ሽዑ እንታይ ገይራ እሳ? ብኢንተርነት ንገሊኦም ዘይኮኑ ተላልያ፣ ብኢንተርነት ተላልያ ኸዓ ኣብ ዝኾነ ቦታ፣ ከባቢ ከለን ድዩ ገለ ኣብ ማኪና ተሰቒላ። ንመሓዛኣ ተቋጺረ ኣለኹ ምስ ሓደ ሰብ ኣብ ኢንተርነት ዝተላለኽዎ ኢላ ብኣ ገይራ ጠፊኣ ኣላ። ክሳብ ሎሚ ኣይተረኸበትን፣ ክሳብ ሕጂ ትድለይ ኣላ። ኖርድራይን ቨስትፋለን እዩ እዚ፣ ሄስን ኣይኮነን። ኣብ ናይ ኖርድራይን ቨስትፋለን ግን ወይ ሬቤካ እንድሕር ኢልኩም ከማን ትረኽብዎ ኢኹም። ብዙሕ ክስታይ ኣሎ ኣብኡ፣ ናታ ኣብ ጋዜጣ ክሳብ ሎሚ ትድለይ ኣላ። ሶ ሕጂ እንታይ ክብለኩም ዝደሊ፣ ንዓይ ኣገዳሲ እቲ ኮሚኒኬሽን ዘሎ ምስኦም መንእሰያት ብምርድዳእ ክኸውን ኣሎ፣ ብሓይሊ ክኸውን የብሉን፣ ብዓመፅ ክኸውን የብሉን። ምሻለኩም ከምዚ ክስታይ ዶሚኔት ክትገብሮም የብልካን። ፕርኬ ኣይነግሩኻን እዮም ክሃድሙ ከለዉ። ንዓኻ እዩ ዘጣዓሰካ ፅባሕ ንኮ። እስኻ ኢኻ ኣብ ሙሉእ ህይወትካ ትጠዓስ። እንድሕር እቲ ቆልዓ ዘይተረኸበ ወይ ድማ ሃዲሙ፣ ካብ ምስ ሃደመ ኸኒ መሊሱ መንግስቲ ኢዱ ክእትው እዩ፣ ክፍትሽ እዩ፣ ክሓተኩም እዩ። ሽዑ ኣብ ናይ መንግስቲ ኮሌጅ ገለ እንድሕር ኣትዮም ከማን እቲኦም ዕድለኛታት ጥዑይ ቦታ ይረኽቡ እዮም። ኣብ ገሊኡ ቦታ ግን ነቲኦም መንእሰያት ከማን ኣይሰማምዖምን እዩ። እዝን እዝን ክብል ኣይክእልን እየ፣ ግን ኣሎ ቦታታት ኣብኡ ከማን ስኒ ሩፍታ ዘይስምዖም። ሽዑ በቃ ብኡ ገይሩ ነፋስ እዩ ዝኣትዎም መብዛሕትኡ ግዜ። ስለምንታይ? ኣብ ገዝኦም እንድሕር ብንእሽቶኦም ሰላም ዘይረኸቡ፣ ኣብቲ ናይ መንግስቲ ቦታ እንድሕር ሰላም ዘይረኸቡ፣ እዚ ቶታሊ ከቢድ ስትረስ እዩ ነቲ ቆልዓ ዘእትወሉ። ኣብ ጥዕንኡ ከማን ብዙሕ ምልክታት የርኢ እዩ ናይ ስትረስ ማለት እዩ። ብንእሽተኻ ከምኡ እንድሕር ዕቢኻዮ፣ እቲ ቆልዓ ብንእሽቱ እንድሕር ከምኡ ዓብዩ ከዓ ኣብ መጻኢ ከማን ዓቢ ተራ እዩ ዝፃወት። ኣየናይ መገዲ እዩ ክሕዝ? ዕዉት ዶ ክኸውን እዩ? ሕጉስ ዶ ክኸውን እዩ? ኣይ፣ ከቢድ እዩ ሕጉስን ወይ ዕዉትን ክኸውን። ብርክ ካብ ብንእሽትኡ እንድሕር ከቢድ ኣሕሊፉ ተራ ጽልዋ ኣለዎ ኣብ ንድሓር ማለት እዩ። ሕጂ ሓደ ክልተ ሓሙሽተ ነጥቢ ክነግረኩም እየ። እቲአን ንሕና ብብዝሒ ንጥቀመለን ኣብቲ ሕብረተሰብና ኖርማል ኮይነን ዝስምዓና፣ ግን ነቲ ቆልዓ ብጣዕሚ ዝውፅዕኦ እዚኣ ክነግረኩም እየ። ግደፍ፣ ኣይትብከይ፣ ብኻያ ኣይትኹን፣ ብኽያት ጠጠው ኣብሎ፣ ስቕ ኢልካ ኣይትብከይ፣ በሽቀጥቀጥ ኣይትበል። እዚ ኢታት ብጣዕሚ ክፉእ እዩ። ስለምንታይ? እቲ ቆልዓ ስምዒቱ ካብ ስምዒቱ ስኒ ውሓጦ ትብሎ ኣለኻ። ውሓጥ ምኽንያት ኣለዎ ክበኪ ከሎ። ውሓጦ ክትብሎ ከለኻ ከይትበኪ ክሰምዓካ ኣይደልን እየ። እንተበኺኻ እስከ ገለ ከምዚኢታት ንብል ኢና። ኩላትና ዲና ገሌና ዲና ኣሎ ኣብቲ ኣተዓባብያ ኣብ ናትና ጽቡቕ ኣይኮነን። እዚ ነቲ ቆልዓ ብጣዕሚ ነቲ ናቱ ስምዒት ኖርማል ከርኢ ክፍቀድ ኣለዎ። ሓጎስ ድዩ ብኽያት ድዩ ወይ ክሪቲሳይዝ ድዩ ክገብረካ ዝደሊ፣ እቲ ናቱ ኣተሓሳስባ ወይ እቲ ናቱ ስምዒት ስኒ ክገልጽ ክፍቀደሉ ኣለዎ። እዚ ሕጂ ብዝከኣል መጠን እንድሕር ዘይገበርናዮ ጽቡቕ እዩ ማለት እዩ። እንድሕር በኺዩ ከዓ ስለምንታይ ተሓኒኻ፣ እንታይ ደኣ ኮንካ፣ ስለምንታይ ትበኪ ኣለኻ፣ እንታይ እንተገበርኩ ሓይሽ፣ እንታይ እንተገበርና ይሓይሽ ኢልካ ኮሙኒኬሽን እዚ እዩ እምበር ክትዕብልሎ የብልካን፣ ክትዕብልሎ የብልካን። ሓሪቕካ ከለኻ ከማን ንነብስኻ ኮንትሮል ክትገብር ኣለካ ወይ ንስኻ ክትፍተሽ ኣለካ። ብዙሕ ግዜ እቲ ኣተዓባብያ ከዓ ካብ ጀነሬሽን ናብ ጀነሬሽን ስለ ዝኸይድ፣ ሶ እቲ ትራውማ ናትካ ንባዕልኻ ስኒ ከይተረዳእካ ብዝተዛዋሪ መገዲ ናብቲ ቆልዓ ተሰጋግሮ ኣለኻ። ስለዚ ጀነሬሽናል ትራውማ ዝበሃል ከማን ኣሎ። እቲ ናይቲ ጸገም ኣብቲ ገዛ ዘሎ ወይ ዝነበረ ኣብ ኣተዓባብያኻ እስኻ ከማን ብዘይ ኣፍልጦ ተሰጋግሮ ኣለኻ። ንዓና ልክዕ ይመስለና፣ ኣቦታትና ኣዴታትና ከምኡ ስለ ዘዕበዩና ልክዕ ይመስለና፣ ንሕና ከዓ ጥዑያት ስለ ዝመስለና ንነብስና። ግን ኣብ እቲ ጽልዋ ኣብ ሓንጎልካ ዝገብረልካ ወይ ኣብቲ ነብሲ ተኣማምነት ናትካ ከማን ዝኾነ ወይ ኣብቲ ውሳነ ብህይወትካ ከማን ብዙሕ ብዙሕ ኣብ መጽናዕቲ ኣርእዮሞ እዮም ጽቡቕ ከም ዘይኮነ እዚአን ኣተዓባብያ ዝብለኩም ዘለኹ። ካልአይቲ ከዓ ብሰንክኻ እኳ እዩ ዝኽሉ፣ ብሰንክኺ እኳ እዩ ዝኽሉ። እስኻ ንዓኻ እንተዘይወልድ እኳ ትምህርቲ ምስ ወዳእኹ ነይረ፣ እስኻ እንተዘይትነብር እኳ ከምዚ ምስ ገበርኩ ነይረ። እዚ ኢታት ብጣዕሚ ብጣዕሚ ክፉእ እዩ ንቆልዓ። እሱ መሪፁ ይኮነን መፂኡ ብዚ ዓለም፣ እስኻ ኢኻ ባዕልኻ ኣምፂኻዮ ሓቀይ። እሱ ኣብቲ ውሳነ ኣይተሓተትን። ስለዚ ስኒ ሓደ ቆልዓ ስኒ ወላ ሓደ ምስቲ ናትካ መደብ ኣብ ህይወትካ ዘሎ ዝተኣሳስር የለን። ናትካ ውሳነ እዩ ነይሩ፣ እስኻ ኢኻ ኣምፂኻዮ። ስለዚስ እቲ ሓላፍነት ከማን ናትካ እዩ። እቲ ቆልዓ ወላ ሓደ ክስታይ የብሉን፣ ጌጋ የብሉን። ግን ከም ጌገኛ እንድሕር ወይ ከም ጌጋ እንድሕር ቆፂርካ እቲ ቆልዓ ምውላድካ ንባዕሉ ብጣዕሚ ክፉእ እዩ። ስለዚ ወይ ብሰንኪ ኣቦኻ ዝኾነ ነገር ስኒ ብርኪ ኣቦኡ ናቱ ስለ ዝኾነ ኢኻ ከዓ ትዛረቦ ዘለኻ ወይ ትዛረብዮ ዘለኻ። እዚ ከማን ብጣዕሚ ብጣዕሚ ክፉእ እዩ። መሊስካ እንድሕር ካብ ኩሉ ብሰላም እንድሕር ዘይብልካ ምስ ኣቦኡ ወይ ገለ፣ ንዑ እቲ ሓላፍነት ንዑ ትህቦ ኣለኻ። እቲ በደል፣ በደል እባ ሓላፍነት ዘይኮነስ እቲ በደል ከም በደለኛ ክትቆፅሮ ንቆልዓ ብጣዕሚ ወላ ሓደ በደል የብሉን ቆልዓ። ኩሉ ግዜ በደል የብሉን። እሱ ክርድኣና ኣለዎ። ቆልዓ ቆልዓ እዩ። ስለዚ ስኒ ሓላፍነት ኩሉ ግዜ ምስቲ ዓቢ እዩ። ብዘየገድስ እንታይ ከም ዝኾነ። እንድሕር ገለ ብገዛ ገይሩ ከማን ናትካ በደል እዩ። ማለት ናትካ ሓላፍነት የብሉን እቲ ቆልዓ ብሓፂሩ ማለት እየ። በደል የብሉን። ሶ ስለዚ እዚ ከማን ሓደገኛ እዩ። ዓቢ ፀቕጢ እዩ ዝፈጥረሎም እዚ ኢታት ኩሉ። እዚ ተቐዳማይ ፀቕጢ ኢኻ ትፈጥረሎም፣ ስትረስ ኢኻ ትገብረሎም። ካብ ከምዚ ክንቁጠብ ኣለና ማለት እዩ። ሳልሰይቲ፣ እዚ ደኣ እንታይ እሞ? እዚ ኣብ ኬካ? ዋ፣ እዚ ደኣ እንታይ? ስቕ ኢልካ እንድዩ? እዚኣ ሕጂ ኣነ ንባዕለይ ከይተረድኣኒ ይጥቀመላ እየ። ግን ንፅቡቕ ኢልና ኢና ንጥቀመላ ብዙሕ ግዜ። ዋ፣ በጃኻ እስኻ ደኣ ብርቱዕ እንዲኻ ገለ። ናይን፣ እዚ ኸማን በቲ ናይ መጽናዕቲ ፕሳይኮሎጂ እቲ ጽቡቕ ኣይኮነን። እቲ ናቱ ስቓይ ዝስምዖ ዘሎ እንታይ፣ ስለምንታይ ደኣ ኣሳቕየካ? ስለምንታይ እሞ? እንታይ፣ ሽዑ እቲ ስቓይ ዝስምዖ ብዛዕባኡ ክትዛረብ ኣለካ እምበር፣ ከምዚ ሽፍን ሽፍን ኣቢልካ፣ "እዚ ደኣ እንታይ እሞ? ክላእ፣ እዚ ደኣ እንታይ?" ገለገለ ክትብሎ የብልካን። እዚ ግን ዝያዳ ምስ ኣንበብኩ ብዛዕባ እዚ ተረዲእኒ ንዓይ ከማን። ኣስተብህሉ። ሕጂ ንኣብነት እስኻ እንድሕር ገለ ተሰሚዕካ፣ ኣፍቃሪትካ ሓዲጋትካ ወይ ንዓኻ ኣፍቃሪኺ ሓዲግኪ፣ ንዓኻ ብጣዕሚ ስቓይ ይስምዓካ። እቲ ካልእ ሰብ ግን እሞ እንታይ፣ በቃ ምዚ ኣይሰለጥን፣ እንታይ እሞኒ፣ ህይወት ክቕጽል እዩ፣ ካልእ ሰብ ክትረክብ ኢኻ፣ ኣጆኻ እንታይ ኣለዎ ድዩ ስቕ ኢልካ እንዶ ክስታይ ትኹን ምሽ ይብለካ እቲ ሰብ፣ እስኻ ክትርድኦ ኣይትኽእልን ኢኻ ኣብቲ ግዜ እቲ ናትካ ስቓይ እቲ ካልኣይ ሰብ ክርድኣካ ኣይክእልን። ከምኡ ከኣ ኣብ ቆለውዕ ማለት እዩ። ተረዲእኩምኒ? ስለዚ እቲ ቆልዓ ገለ ስቓይ እንድሕር ይስምዖ ኣሎ፣ እቲ ስቓዩ ክትሰምዖ ኣለካ። እንታይ ኣሳቒካ? ከተንፍሶ ከኣ ግዜ ክትህቦ ኣለካ። ልዕሊ ኩሉ ግዜ ክትህቦ ኣለካ። ክትሰምዖ ኣለካ። እንታይ ደኣ፣ እንታይ ገይርካ? ስለምንታይ ከምዚ ተሰሚዕካ? ደሓን፣ ሕጂ ደኣ እሞ ሸለል በሎ እሞኒ፣ ካልእ መዓልቲ ከምዝን ከምዝን ክኸውን እዩ። ከምዚ እንድሕር ኮንካ፣ ማለት ምስቲ ኩነታት ከኣ ዝኾነ ጥዑይ መልሲ ክትህቦ ኣለካ እምበር፣ ከምዚ ዕብጥ ዕብጥ ኣቢልካስ፣ ሓፈሻዊ እንድሕር ተዛሪብካዮ ብዙሕ ሓጋዚ ኣይኮነን። እንድሕር ኣስተብሂልኩም ኣብ ዓቢ ሰብ ከማን ከምኡ እዩ። ሓደ ሰብ ኣብ ክንዲ ጽን ኢሉ ዝሰምዓካ ገለ ንእሽተይ ሰሚዑ፣ "ክላእ፣ እዚ ደኣ እንታይ እሞ?" ገለ እንድሕር ኢልካ ደስ ይብለካ? ኣይብለካን እዩ። ስለዚ ከምኡ ማለት እዩ። መብዛሕትኡ ግዜ ብወዲ እየ ዝዛረብ ኣነ፣ ግን፣ ንኹላትና ማለት እዩ። ያ፣ ምስ ክስታይ ንዓይ ስለ እሱ ዝቐለለ እዩ። እዚኣ ከዓ መሊሰ ክነግረኩም። እቲኣ ክፍእቲ ከዓኒ ብዙሕ ኣብ ሓበሻና ከማን ዘላ ወይ ኣብ ኩሉ፣ ዘላ ማለት እዩ። እዚ ከዓ እንታይ እያ? እስኻ ከም መሓዛኻ ዘይትኸውን፣ ከም ዓርክኻ ዘይትኸውን፣ ዋእ፣ ወዲ መን ሽሙ ንፉዕ እዩ፣ ጓል መን ሽማ ንፍዕቲ እያ፣ ርኢኽያ ዶኒ? ከምዚ ኮይና፣ ከምዚ ወዲኦም፣ ከምዚ ፈጢሮም። እዚ ከዓ ብጣዕሚ ክፉእ። እቲ ዓቢ ሓውኻ ይነፍዕ ካባኻ፣ ንእሽተይ ሓውኻ ካባኻ ይነፍዕ፣ ወዲ ኮኻ ካባኻ ይነፍዕ። እዚ ከዓ ብጣዕሚ፣ ብጣዕሚ ክፉእ እዩ። ዴንጀረስ እዩ ከማን። ኣብ መንጎ እቲኦም ቆለውዕ ባዕልኻ ከይትርዳእካ ውግእ ትፈጥር ኣለኻ፣ ውድድር ትፈጥር ኣለኻ። ድማ ከምዚ እንድሕር ንሰባት ተዓባቢኻዮ፣ እቲ ሰብ ኩሉ ግዜ፣ ምሕር ጽልኢ ክህልዎ እዩ ምስቲ ተወዳድሮ ዘለኻ። ከይትርድኦ ጽልኢ ትፈጥረሉ ኣለኻ። ድማ፣ ኣብ መጻኢ ከማን ከም ዘይረዳድኡ ትገብሮም ኣለኻ። ከምዚ በቃ ኣንጻር ክኾኑ፣ ከም ዝኾኑ ኢኻ ትፈጥር ዘለኻ። ንዑ ኣይኮንካን ትሕግዞ ዘለኻ። ብኸምኡ ከዓ ክብርታዕ ኣይክእልን እዩ። እምበሺ ኣነ ክንድኡ ዘይኮንኩ ኢሉ መሊሱ ክሓርቕ እዩ። ሓሪቑ ኾኒ ክብርትዕ ዶ መሲልካ? ኣይመስለንን። ዝያዳ፣ ክስታይ ከምዚ ቅዱስ ቅንኢ ኣሎ እንዶ፣ ንቅዱስ ቅንኢ ኢልና ኢና ከምኡ ንገብር ይርድኣኒ እዩ። ግን ጌጋ እዩ፣ ጌጋ እዩ። ኣብቲኦም ቆለውዕ ጽልኢ፣ ጽልኢ፣ ዓቢ ጽልኢ ኢኻ ትፈጥር ዘለኻ። ደሓር ከማን፣ ኣብ መጻኢ፣ ያ፣ ኣብ መንጎኦም ስኒ ሰላም ከም ዘይህልዎም እዩ ዝኸውን። ኣሕዋት እንድሕር ኮይኖም ከዓ ዝገደደ፣ ካልእ እንድሕር ኮይኑ ከማን ደስ ኣይብልን እዩ። In any case ጽቡቕ ኣይኮነን። ነቲ ቆልዓ ወድኻ ከምኡ ትብሎ ዘለኻ ከዓ ትጎድኦ ኣለኻ። ምስ ካልኦት ኣወዳዲርካ እኹል ኣይኮንካን ንስኻ ትብሎ ኣለኻ ብዝተዛወረ መገዲ። እስኻስ ከምቲ ዝደልዮ ቆልዓ ኣይኮንካን ትብሎ ኣለኻ ብዝተዛወረ ንኻልኦት ቆለውዕ ብሉጻት ብዓይነይ ይሪኦም ማለት እዩ ትብሎ ኣለኻ። እዚ ከማን ጽቡቕ ኣይኮነን። እሱ ጥራይ ዘይኮነ ከምኦም ቆለውዕ ከዓ ብዙሕ ግዜ ቅንኢ ቀናኣት ክኾኑ እዮም ኣብ መጻኢ ማለት እዩ። ብርከ እሳቶም ከይትርድኦም ኣብ ክንዲ እቲኣ ናቶም ነብሲ ምስ ነብሶም ጥራይ ዘወዳድርዋ፣ ምስ ካልኦት ሰባት ኩሉ ግዜ ክወዳደሩ ክነብሩ እዮም ማለት እዩ፣ ምስ ዓበዩ ከማን። እዚ ከዓ ኣባና ብዙሕ ይረኣዩ እንድሕር ኣስተብሂልኩም። ስለምንታይ እታ ኣተዓባብያ ካብ ብንእሽትኻ መርፍእ ትውጋእ ኢኻ ማለት እዩ። ከምዚ ምሽ ኣለኩም፣ ዋ፣ ወዲ መን ሽሙ ርኢኻ ዶ? ጓል መን ሽማ ርኢኻ ዶ? ዋ፣ እዚኣ ደኣ ከምዚ እንድያ፣ ገለ እንድያ፣ ወረጃ እንድያ፣ ገለ ጽቡቕ ኣይኮነን። ነናትና ኣለና፣ ነናትና ክእለት ኣለና፣ ነናትና ጸጋ ኣለና። ከምዚ እንድሕር ጌርካ ግን ነንሕድካ ከም ዘይትረዳዳእ ኢኻ እዩ ዝገብር። እቲ ዓቢ ሰብ ከምኡ ዝብለካ ዘሎ እሾኽ የእትወልካ ኣሎ መንጎኻ ማለት እዩ። እሱ ጥራይ ዘይኮነ ከዓ፣ ቀናእ ሰብ ይፈጥር ኣሎ ማለት እዩ። እቲ ሰብ ሽዑ ኩሉ ግዜ ኣብ ክንዲ ናይ ህይወቱ ጥራይ ዝገብር፣ ናይ ምስ ካልኦት ክወዳደር ክነብር እዩ። እዚ ከዓ ጌጋ እዩ። ብርከ እቲ ኤነርጂ ዘለካ ኣብ ነብስኻ፣ እስከ ሎሚ ከም ዘለኹ ጽባሕ ከምዚ ክመሓየሽ ኢልካ ክትሕልፎ ሕሸካ። ኣብ ምውድዳር እንድሕር ቀጻሊ ትነብር ኮንካ ግን ኩሉ ግዜ ሕጉስ ኣይኮንካን፣ ኩሉ ግዜ ቀናእ ኢኻ፣ ኩሉ ግዜ ሓሳድ ኢኻ፣ ኩሉ ግዜ፣ ቅልውላው ኣለካ ውሽጥኻ፣ ስትሬስ ኣለካ ውሽጥኻ ማለት እዩ። እቲ ዝበለጸ ረኺብካ ከማን ኣይኣኽለካን እዩ። ስለምንታይ? ካባኻ ዝበልጽ ነገር ከዓ ክህልው እዮም ማለተይ ስኒ ኩሉ ረኺብካ ከለኻ ማን ከም ዝረኸብካ ኣይስምዓካን እዩ። ስለምንታይ? ገና ቢዚ ነብስኻ ትገብራ ምስ ካልእ። እስከ ካልእ ኸ መን ኣለዎ ካባይ ንላዕሊ? ካባኻ ንላዕሊ ክህልዎም ከዓ እስኻ ድማ ኩሉ ክህልወካ ኣይክእልን እዩ። ገሊኡ ሰብ ብገንዘብ ድዩ፣ ሃብቲ ድዩ፣ ስራሕ ድዩ፣ ትምህርቲ ድዩ፣ ብሓዲኡ ወይ ብኩሉ ክህልወካስ ከቢድ እዩ ኣብ ህይወት። መብዛሕትኡ ግዜ ሓደ ጎኒ ይብርትዕ ኣብ ዝኾነ ሰብ፣ ተረዲኹምኒ? ፋሚሊ ድዩ፣ ፍቕሪ ድዩ፣ ምሻለኩም ዝተፈላለየ እያ። ሓዳር ጥዑይ ድዩ፣ እዚ ኩሉ ሕጂ ዝኾነ ጸጋ ትደልዮ ጥዕና ንባዕሉ እያ። ሶ ስለዚ ስኒ ሙሉእ ብሙሉእ ስለ ዘየለ፣ እቲ ሓደ ንኣብነት ጥዕና ኣለዎ፣ እቲ ሓደ ገንዘብ ኣለዎ፣ እቲ ሓደ ቆለዋዕ ኣለዎ፣ እቲ ሓደ ሓዳር ጥዑይ ኣለዎ። ሶ ስለዚ ስኒ ኣይትውድኦን ኢኻ ከማን፣ ተወዳዲርካስ ክትውድኦ ኣይትኽእልን ኢኻ። ስለዚ እቲ ኣተዓባብያ ኣብ ከምኡ ከማን ክንእረም ኣለና። ከም ሓውኻ ዘይትኸውን፣ ከም ሓፍትኻ ዘይትኸውን፣ ከም ወዲ ኮኻ ዘይትኸውን ጌጋ እዩ። በቃ በጃኹም እዚኣ ብጣዕሚ ኣገዳሲት ይብላ። በርከ ብብዝሒ ኸኣ ኣላ ባና። እስከ ዓይነይቲ ብብዝሒ ኣላ ኣብ ታሕቲ ጸሓፉለይ። እስኻ ኸ ብንእሽትኻ እንታይ ትበሃል ነርካ? እስከ ኣቦኻን ኣዴኻን ከ ከምዚ ይብሉኻ ዶ ነይሮም? እንታይ ትሪኦ ኣብዚ? እንታይ ፍልልይ ትርኢ? ኣብ ደቅኻ ኸ ከምኡ ዶ ትገብር ኣለኻ? ኣብ ታሕቲ ጸሓፉለይ። ብጣዕሚ ኣገዳሲ እዩ። ብርከቲ ዝተምሃርናዮ ካብ ኣቦናን ኣዴናን ኢና ንቕጽሎ። ንሕና ግን እቲ ጌጋታት ክንሰብሮ ኣለና፣ ክንሓድጎ ኣለና። እቲ ኣፍልጦ እንዳጥረና ኸኣ እስከ እዚ ኸ ሓቂ ድዩ ኢልና ኸኣ ክንመራመሮ ኣለና በሃሊት እየ። መወዳእታ ኸኣኒ፣ ኩሉ ግዜ ከምዚ ምስ ገበርካ፣ ኩሉ ግዜ ፋሕ ምስ ኣበልካዮ እዚ ገዛ፣ ኩሉ ግዜ ከምዚ፣ እስኻ ብላሽ ኢኻ፣ እስኻ ከምዚ ኢኻ፣ እስኻ በቃ ክሲ፣ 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 ብጣዕሚ፣ ብጣዕሚ ክፉእ እዩ ንቆልዓ። ድማ ብሓፈሻዊ ብሰንክኻ ወይ ኩሉ ግዜ ከምዚ ምስ ገበርካ፣ ኩሉ ግዜ ቴሌቪዥን ምስ ወላዕኻያ፣ ኩሉ ግዜ ልቺ ውሉዕ ምስ ሓደግካዮ ካብ ገዛ ክትወጽእ ከለኻ፣ እዚ ጽቡቕ ኣይኮነን። ቀስ ኢልካ እዝን እዝን ግበር፣ እዝን እዝን ፍጠር ኢልካ ክትረዳዳእ ክትፍትን ኣለካ። ብርኪ ኣይርድኣናን እዩ ኣብቲ መዓልታዊ ህይወትና ኸኣ ስለምንታይ ኸኣ ዘይርድኣና? እንድሕር እቲ ዝተምሃርካዮ ኣብ ውሽጥኻ ኣሎ፣ ተረዲኹምኒ? እቲ ኣቦኻን ኣዴኻን ከምኡ እንድሕር ዕብዮምኻ፣ ልክዕ እስኻ ከማን ንደቅኻ ከምኡ ኢኻ ትዕብዮም። ካልእ ኣይትፈልጥን ኢኻ። ደቅኻ ኸኣ ንደቆም ከምኡ እዮም ዘዕብይዎም። ምሳኻ ኣይሰማምዑ፣ ግን ከምኡ እዮም ዘዕብይዎም። ተረዲኹምኒ? ስለዚ፣ ኣብቲ ትዝ ማለት ሓሲብናሉ፣ ክንእርሞ ክንፍትን ኣለና ማለት እዩ በሃሊት እየ። እዚኦም ቆለውዕ ብዘይ ምኽንያት ኣይኮኑን ዝጠፍኡ ዘለዉ። በቃ እዚኣ እያ ሓቂ፣ ሓቂ እሳ እያ። ቆልዓ ጥዒምዎ ስትሬስ እንድሕር ዘይብሉ ገዛ፣ ምቾት እንድሕር ይስምዖ ኮይኑ ምስ ኣቦኡን ኣዲኡን ከምኡ ኣይገብርን እዩ። ተረዲኹምኒ? እንድሕር ግን ልዕሊ ዓቕሙ ኮይንዎ ብዙሕ ይረኣዩ። ብሕልፊ እቲ ሓደገኛ ከዓ መኣስ እዩ? ከምዚ ኣብ ግዜ ዕረፍቲ እዩ ብብዝሒ ከምኡ ዝፍጠር። ይገርመኩም። ስለምንታይ? ኣብ ግዜ ዕረፍቲ ኣብ ሓደ ገዛ ኢኻ፣ ምስ ኣቦኻን ኣዴኻን ዝያዳ ርክብ ኣለካ፣ ናብ ትምህርቲ ትኸይድ ኢኻ። ትርእይዎ ኣለኹም፣ ትምህርቲ ጀሚሩ ድሮ ክንደይ ቆለውዕ ጠፊኦም ኣለዉ ሎሚ ቅነ። እዚኣ እንቋዕ ተረኸበት፣ ሕጂ ከዓ እዚኣ ክትርከብ ተስፋ ንገብር። ከምቲኦም ካልኦት ገና ክንደይ ኣለዉ ኣብቲ ሊስታ ናይ ፖሊስ ጠፊኦም ዘለዉ ከዓ በብሓደ ክርከቡ ተስፋ ንገብር። እዚ ከምዚ ከምጻልኩም ከለኹ፣ ኣነ ዝኾነ ሓድሽ ዜና ከምጻልኩም ከለኹ፣ ብሓፈሻዊ እስከ እንታይ ንሕና ከም ሕብረተሰብ ክንመሃር ንኽእል? ኣብ ሕብረተሰብና ከማን ኣሎ። ኩሉ ኣብ ጋዜጣ፣ ኣብ ኢንተርኔት ክንሰምዖ ማለት ኣይኮነን። ናይ ቆለዎ ኤርትራውያን ከማን ዝጠፍኡ ቅድሚ ሕጂ ነይሩ እዩ ኣብ ጋዜጣ ዝወፅእ። ኣነ እኳ ኩሉ ይምጻኽዎን፣ ግን ዝተረኸቡ ከዓ መሊሶም። ስለምንታይ ግን እዩ ይጠፍኡ ኣለዉ? ስለምንታይ ይሃድሙ ኣለዉ? እንድሕሪ ሓንሳብ ከምኡ ገይሩ ቆልዓ ከዓ ናይ ግድን መንግስቲ ከማን ክሓተልካ እዩ። ስለምንታይ፣ እንታይ ተዕብዮ ኣለኻ? ከመይ ኢኻ ተዕብዮ ዘለኻ? ማህረምቲ ከዓ ብሓፈሻዊ ክንሓድጎ ኣለና። ብቓልካ ጥራይ ክትረዳዳእ ኣለካ። ማህረምቲ ንባዕሉ ዓብ ጸገም እንታይ እዩ ከዓ? ሕጂ እዚኣ ከዓ መወዳእታ ክነግረኩም። እቲ ጸገም ማህረምቲ እንድሕሪ ንስኻ ትሃርሞም ኣለኻ፣ እቲኦም ቆለውዕ ብተዛዋሪ መገዲ እንታይ ትብሎም ኣለኻ? ጸገም እንድሕር ኣለካ ብማህረምቲ ኢኻ ትፈትሖ። እሳቶም ጽባሕ ንኮ ከዓ ኣብ ትምህርቶም ክኸዱ ከለዉ ኒጋ ዱ ገለገለ እንድሕር ኢሎሞ ጸሪፎሞም፣ ብሕብሮም ድዩ ብጸጉሮም ድዩ ብገለ ድዩ ከምኡ ኢታት ኣሎ። ኣብ ቆለውዕ ኣባና ዝነበረ እዩ፣ ሕጂ ኸማን ኣሎ። ሞ ኣግረሲቭ እዩ ኸማን ናይ ሕጂ ቆለውዕ። ሶ ከምኡ እንድሕር ተፈጺሙ እንታይ ክገብሩ እዮም እቶም ቆለውዕ ይመስለካ? ቀስ ኢሎም ከረድእዎም ወይ ሱቕ ይብሉ ይጽመምዎም? ኣይጽመምዎም እዮም። ኦልሬዲ ኣግሬሽን ስለ ዝተምሃሩ ብገዛ እስኻ ስለ ተሃርሞም ኣብ ትምህርቲ ከይዱ ከዓ ገው እዩ ዘብሎ። በቃ እዚ ከዓ ብብዝሒ ይረኣዩ። እቲ ቆልዓ ንባዕሉ ተሃሪሙ እንድሕር ዘይፈልጥ ኮይኑ ቀልጢፉ ኢዱ ወሳ የብል ድዩ? እዚ ኸማን ብመጽናዕቲ ዝወፀ ነገር እዩ። ስለዚ ስኒ እስኻ እንድሕር ዘይሃረምካዮም ንባዕልኻ ኸማን ስኒ ክዕረዩ ሰጥ ክብሉ ወይ ስነ ስርዓት ክገብሩ እንዲኻ ከምኡ ትብል ዘለኻ፣ ከምኡ እንድዩ እቲ ምኽንያት ዝህቡኻ ከምኡ ዝገብሩ ሰባት። ግን ኣብ ካልእ ጠንቂ ከዓ ብኡ ትእትዎ ኣለኻ። ኦልሬዲ ጌጋ ትምህሮ ኣለኻ። ኣብ ደገ እሱ ከዓ ነቲ ቆልዓ ዝፀረፎ እንድሕር ሃሪሙ ንዕኡ ነቲ ዝፀረፎ ክምሕርዎ እዮም። ፀርፊ ጥራይ ስለ ዝኾነ፣ ብቓል ስለ ዝኾነ፣ ተረዲኻኒ? እንዱ ኒጋ ገለ እንድሕር ኢልዎስ እንታይ እሞኒ፣ እንታይ ክገብርዎም ይመስለኩም? እቲ ወድኻ ግን ካብቲ ትምህርቲ ክስጎግ ይኽእል እዩ። ዝኾነ ዓይነት ኣብቲ ኣክት፣ ኣብቲ ፋይል ናቱ ክበላሽውሉ ይኽእሉ እዮም። ሽሙ ክበላሸው እዩ፣ ኣግሬሲቭ ምዃኑ። ጽንሕ ኢሎም ከዓኒ ጥዕና የብሉን ክብሉኻ እዮም፣ ወይ ናብ ካልእ ትምህርቲ ብሉጽ ዘይኮነ ክሰድልዎ እዮም። ኣብ ከምኡ ኸ እንታይ ኢልካ ክትካታዕ ኢኻ? ሽዑ ናቱ ዕድል ይበላሸው ኣሎ ማለት እዩ። ናይ ወድኻ ዕድል፣ ብሉጽ ቆልዓ ዝደለኻ ዕድል ወድኻ ከዓ ትበላሸው ኣለኻ። ስምምዕ ናትካን ናቱን ከዓኒ፣ ወይ እምነት ኣብ መንጎ ክልቴኹም ዘሎ ከዓ ኣይህልውን እዩ። ጽባሕ ንኮ ገለ እንድሕር ኮይኑ ወይ ገለ እንድሕር ባዕሉ ተጋግዩ ተፈጺሙ፣ ባባ ማማ ከምዚ እንደ ገይረ ግን ተጋግየ ይርድኣኒ፣ ደሓር ጌ ተረዲእኒ ጌጋ ምዃኑ ኢሉ ኸማን ኣይነግረካን እዩ። ክሓብኦ ክፍትን እዩ። ንኽሓብኦ ኢሉ ከዓ ኩሉ ክፍትን እዩ፣ መታን ከይህረም። ተረዲእኹምኒ? ብዘይ ብኡ ከዓኒ ዝተሃረመ ቆልዓ ኩሉ ግዜ ናይ ስትሬስ ምልክት ኣለዎ። እዚ ከዓ ክርድኣና ኣለዎ። ስትሬስ ይገብረሎም እዩ ነቲኦም ቆለውዕ። ትሕቲ እዚ፣ ተኣማምነት ኣብ ነብሶም ኣይህልዎም እዩ። I know እዚ ኩሉ ዝብሎ ዘለኹ ብዙሕ ደገፍ፣ ኣብ ገሊኡ ሰብ ከም ዘይረክብ ይፈልጥ እየ። ግን ኣነ እቲ ሕልናይ ዘፍቅደለይ ጥራይ ዝገብር ድማ እቲ፣ ስለ ዝሪኦ ዘለኹ ከዓኒ፣ ስለ ዝሰምዕ ከዓኒ፣ ስለ ዝረኣኽዎ ከዓኒ፣ ዝረኣይ ከዓ ስለ ዘሎ ክንእረም መታን ደቅና ከይጠፍኡ፣ ብዘይ ልቦም ካብ ገዛ ከይሃድሙ፣ ናብ ዘይከውን ከይወድቁ፣ and፣ ካብ መንግስቲ ከይውሰዱ፣ ካብ ከምዚኻ ክትጅምሮ ዘለኻ፣ ካብ ገዛኻ ኢኻ ክትጅምሮ ዘለካ፣ ካብ ገዛኻ ክትእርቦ ኣለካ። ደሓር ኡይ ኡይ ክትብል ብጣዕሚ ከቢድ እዩ። ደሓር ክትዕርዮ እንድሕር እቲ ቆልዓ ናብ ሓቂ ጠፊኡ ወይ ተወሲዱ ክትዕርዮ፣ እምነት ክትፈጥር ምስ ደቅኻ ኸማን ብጣዕሚ ከቢድ እዩ። ስለዚ እቲ ቀዳመይቲ ክንገብራ ንኽእል እንታይ እያ? ብዘይ ብኡ ኸማን እሱ ጌርካ ኸማን ኣብዚ ዓዲ፣ by the way፣ ኣነ ሕጂ ፐርፌክት ቆልዓ ኢኻ፣ ማለት ፐርፌክት ኣተዓባብያ የለን። By the way፣ ከምዚ ክዛረብ ከለኹ ብሓፈሻዊ እየ፣ እዚኣ ከዓ ጌጋ ከይትርድኡለይ። ናይ ዕድል ጉዳዩ ሓቂ ሓይሽ እያ። ብርከ ኣለዉ በቲ ንብሎ ዘለና ዝዓበዩ ቆለውዕ ብጣዕሚ ጽቡቕ ክስታይ ዝኾነሎም ኣለዉ። ግን እቲ ጸገም እንታይ እዩ? ኣብዚ ዓዲ ብዙሕ ከም ናይ ዓድና ኣይኮነን ብሓፂር። ከም ናይ ዓድና ክትዕብዮም ኣይትኽእልን ኢኻ። እዚኣ ክትርዳእና ኣለዋ። ሓደ እቲ ሕጊ ኣይፍቅደልካን እዩ። እስኻ ኢኻ ከም ገበነኛ፣ ርኢኹሞ ኢኹም። እዚ ጀርመናዊ 4500 ከፊሉ፣ መቕጻዕቲ ካብ መንግስቲ ማለት እዩ። ነቲ ወዱ ስለ ዝሃረሞ፣ ናቱ ወዱ፣ ከምኡ ከዓ ናቱ ኣብ ፋይል ናቱ ክስታይ ተመዝጊቡ ኣሎ ማለት እዩ። ተረዲኹምኒ? ኣግሬሲቭ ምዃኑ እቲ ኣቦ ቀሊል ኣይኮነን። እዚ ከማን ሓደገኛ እዩ። ንድሓር ከማን ንስራሕ ክትረክብ ድዩ ንዝኾነ ነገር። ብሓፈሻዊ 100 ካብ 100 እዚ እዩ ቅኑዕ ኣተዓባብያ ዝበሃል የለን። ግን ኣገዳሲ እንታይ እዩ? ብፍቕርን ብሰላምን ብምርድዳእን ምስቲኦም ደቅኻ፣ በቃ እቲኦም ደቅኻ ስኒ ገዛ ክመፁ ከለዉ ክፈርሑ የብሎምን፣ ክስከፉ የብሎምን። እዚ ሎሚ ኸ እንታይ ክብለኒ እዩ ኣቦይ? ሎሚ ኸ እንታይ ክትብለኒ ኣደይ? ሎሚ ኸ ፅውግ ዶ ክብሉሉ እዮም? ሎሚ ኸ ናይ ክፉእ ነጥቢ ስለ ዝፀሓፍኩ ጭንቀት ክገብሩለይ ድዮም? ጭንቀት ዝበሃል ኒዮ በሎ ካብ ደቅኻ። ናይ ትምህርቲ ከማን እንድሕር ንፉዓት ዘይኮኑ መፍትሒ ከም ዘሎ ፍለጥ። ኣጆኻ ደሓን፣ ሕጂ ሎሚ ፅቡቅ ኣይምፃኻን፣ ኔክስት ታይም እንታይ እሞ ዕድል ኣለካ፣ ወላ ሓደ ፀገም የለን ኢልካ ክተተባብዖ ኣለካ። እንድሕር ከምኡ ኣተባቢዕኻዮ ጥራይ ከዓ ነቲ መፅናዕቲ ክፈትዎ። እንድሕር ድሮ ስትሬስ ጌርካሉ፣ ክንድዚ ኣምፂኻ፣ ክንድዚ ኣይምፃኻን ነጥቢ ኢልካዮ ከማን ፅቡቅ ኣይኮነን ንዕኡ። ከማን ሻትዳውን እዩ ዝገብር ሓንጎልካ ብስትሬስ። ሕጂ ከዓ ክፉእ ከይፅሕፍ ኢሉ መሊሱ ስትሬስ እዩ ዝገብር። ተረዲኹምኒ? ስለዚ ስኒ ሪላክስ ኣተዓባብያ ክህልዎም ምሩፅ ይበሃል ማለት እዩ ብሓፈሻዊ ብናይ ፕሳይኮሎጂ መፅናዕትታት ማለት እዩ። እዚ ኩሉ ጌርካ ከዓኒ እቲኦም ቆለውዕ ናትካ ስኒ ሕጉሳትን ብሉፃትን ንዓኻ ከማን ዝሕጉስኻ ቆለውዕ ክኾኑ ድዮም ኣይኮኑን? ኖ ጋራንቲ። ዝኾነ ጌርካ ኣብዚ ዓዲ ቀሊል ኣይኮነን ከም ዝብለኩም ዘለኹ። ስለ ብዙሕ ግዜ ከማን እቲኦም ፅቡቅ ዝዓበዩ ኩሉ ኣቦኦምን ኣዲኦምን ኩሉ ልዕሊ ዓቕሞም ዝገበሩሎም ከማን ንሪኦ ኣለና። ተረዲኹምኒ? ከም ዕድል እዩ። በርከ እንታይ ዓይነት መሓዙት ይረኽቡ፣ ኣብ ብዙሕ ክስታይ ኣሎ ብዛ ዓዲ ፅልዋ ዝገብረሎም ኣሎ። ተረዲኹምኒ? ከም ካልአይቲ ሳልሰይቲ ወይ ከም ሓንቲ ነጥቢ ኣገዳሲት ዝብላ ከዓ ምስ ደቂ ዓዶም ርክብ ክህልዎም፣ በይኖም ምስ ፃዓዱ ጥራይ ዘይምዕባይ፣ ኣይደንቲቲ ናቶም ክርድኦም፣ ምስ ካልኦት ንዕኦም ዝመስሉ ቋንቋኦም ዝዛረቡ ቋንቋኦም ክፈልጡ ከዓ ንባዕሎም ኣገዳሲ ይብሎ። ኣነ ንባዕለይ ኣብ ደገ ዓብየ፣ ግን እቲ ኣይደንቲቲ ክንድዚ ኣይምስተረዳእን ቋንቋ ትግርኛ እንተዘይዛረብ። ከምኡ ከዓኒ ቶታሊ እዚ ስምዒት ናይ ሃገርካ፣ ስምዒት ናይ ባህልኻ ወይ ብልብኻ ኩሉ ዝስምዓካ ናይ ናትካ ካልቸር፣ ናትካ ባህሊ ኣይህልወካን እዩ። እንድሕር እቲ ቋንቋ ዘይትዛረብ ኮንካ፣ በቃ ወላ ሓደ ከም ወፃእተኛ ኢኻ ኣብቲ ናትካ ካልቸር። ስለዚ እቲ ቋንቋ ንባዕሉ ከም ሓደ መፍትሕ ዝያዳ ክርዳእካ ነቲ ባህሊ፣ ነቲ ኩሉ እዩ ማለት እዩ። ነቲ ህዝቢ፣ ህዝቢ ከማንያ፣ ጠባይ ህዝቢ፣ ኦፍ ኮርስ ኩሉ ግዜ ዴፊሲት ኣለካ። ኣብኡ እንድሕር ዘይዓበኻ 100 ካብ 100 ከምኡ ክትከውን ኣይትኽእል ኢኻ። ግን ኣይደንቲቲ ሞ ኣይደንቲቲ ናትካስ ቅልውላው የብልካ ናይ መንነትካ። ብርቂ ብዙሓት ቆለውዕ ኣብዚ ተዓብዮም፣ እዚኣ ዝሓለፈት ቀዳመ ሰንበት ከማን ሱፐርማርኬት ይሪኦም ነይረ። ኣፍሪቃውያን እንዲዮም። እቲኦም ቆለውዕ ንኣሽቱ እንታይ ይብልዋ ነዲኦም? "ኖ፣ ኣነ ጀርመናዊ እየ። ኖ፣ ኖ፣ ኣነ ጀርመናዊ፣ እስኺ ኸ ኣፍሪቃዊት" ይብልዋ ነዲኦም። ከምኡ እዮም ከዓ ደቅና ከማን ከምኡ እዮም ዝሓስቡ። ኣብ ቆለውዕና ከማን ከምኡ ርኢ ኣለኹ። ናይ ኣነ እስኻ ወይ ፓፓን ማማን ጥራያ ኤርትራዊት፣ ኣነ ግን ጀርመናዊት እየ ዝብሉካ ኣለዉ ቆለውዕ። ስለምንታይ? ስለ ያ ገና ኣይተረድኦምን ኣሎ። ስለ ጭራሽ ምስ ፃዓዱ ጥራይ ዝዓብዩ ዘሎ፣ ምስ ደቂ ዓዶም ወላ ሓደ ርክብ የብሎምን፣ ምስ ቋንቋኦም ኣይፈልጡን እዮም። ቋንቋኦም እንተዝፈልጡ፣ ምስ ደቂ ዓዶም ዝያዳ ርክብ እንተዝህልዎም፣ ባህልና ዝያዳ እንተዝፈልጡ፣ ካብ ብንእሽቶኦም ቤተ ክርስቲያን ዲኻ ትወስዶም፣ ናብ ሞስክ ዲኻ ትወስዶም፣ መስጊድ ዲኻ ትወስዶም፣ እዚ ኣገዳሲ እዩ። በርከ ብኡ ከዓ እቲ ባህልታት እቲ ኩሉ ይርድኦም ዝያዳ ማለት እዩ። ኤኒወይ፣ ኣይ ሆፕ ክጠቕመኩም። እዚኣ ሊንክ ኣብ ታሕቲ ክሓድገልኩም እየ። ክትርእይዋ እንድሕር ደሊኹም፣ ወይ ድማኒ 50 Menschen in Hessen ኢልካ ኣብ ጉግል ክትረኽባ ትኽእል ኢኻ። እቲኣ ሊንክ ሽዑ ሊንክ ናይ ፖሊሳይ ሄስን ክነግረኩም ይኽእል እዩ። በርከ እቲ ሊንክ ብብዝሒ ክሓድግ የብለይን ኣብዚ፣ ሶሪ። ፅባሕ ንኮ እንድሕር ቀይሮማ ሽዑ እቲኦም ዩቲዩብ ከምኡ ኣይደልዩን እዮም። ብብዝሒ ሊንክ ሓዲግካ ዘይሰርሕ ፅባሕ ንኮ ኣነ ከዓ ኩሉ ሊንክ ፀኒሐ ክፍትሾ ኣይክእልን እየ። ባይ ዘ ወይ፣ እዚኣ ከዓ መወዳእታ ክብለኩም ይደሊ። ኣብዚ ቀረባ ግዜ ከምዚ ክላስ ክኸፍት እየ ብዛዕባ ሰለስተ ኣገደስቲ ነጥብታት፣ ፋይናንሽሊ ዕብየት፣ ቁጠባ፣ ገንዘብና ኣበይ እንተገበርናዮ ሓይሽ ኣብዚ እዋን እዚ፣ ድማ ውልቃዊ ዕብየት እንታይ እንተገበርና ይሓይሽ ንነብስና ከዓኒ፣ ንስራሕና ድዩ ወይ ጥዕናና ድዩ፣ ንኩሉ ማለት እዩ። ከምኡ ከዓ ስትረስ ማኔጅመንት፣ እንታይ ጭንቀት እንድሕር ኣለካ፣ ጭንቀት ዘይብሉ ዳርጋ የለን፣ ስትረስ ማኔጅመንት ይበሃል ማለት እዩ። ከመይ ጌርካ ክትኣልዮ ትኽእል፣ ኣብ ምንታይ ከ፣ እንታይ እቲ ምልክታት ከኒ ኣቐዲምካ ኣብ ነብስኻ ዲኹ ኣብ ካልእ ሰብ ብዝያዳ ክተለልዮ ትኽእል። እዚኢታት እየን እቲአን ኣርስቲ። ድማ ከዓ ኦፍ ኮርስ ሓድሽ ግዜ ስለ ዝመጽእ ዘሎ እዚ AI ክሳብ ክንደይ ጽልዋ ክገብረልና እዩ፣ ምስኡ ከዓ ክንከይድ ዶ ንኽእል፣ ክሳብ እንታይ እንተገበርና ኸ ይሓይሽ፣ ከምቲ ቻሌንጅ ዝኾነ ኣብ ሕብረተሰብና ወይ ኣብ ሙሉእ ዓለም ግን ከምኡ ከዓ ዕድላት ክኸፍተልና እዩ። ስለዚ እዚ ክላስ ናይ 8 ሰሙን ኣለና ማለት እዩ። ኩላትኩም እቲኦም ተገዳስነት ዘለኩም፣ ኣብዚ ኣብ ቢኮን ሽምኩም፣ ኣድራሻ፣ ሽምኩም፣ ከተማ ዘለኹሞን ብዘየገድስ ኣበይ ዘለኻ፣ ቁፅሪ ቴሌፎን ናምባ ዝበለፀ እንድሕር ዋትስኣፕ ኣለዋ እዩ። ሶ ኩላት ኣብኦ ትሓድጉለይ፣ እሱ ምስ ሓደግኩምለይ ከዓ ኣብ ዝተወድአ ኣብ ቀረባ ግዜ ከፍልጠኩም እየ። ሽዑ ኣብ ቀረባ ግዜ ከዓ ክንጅምሮ ኢና። ሼር ከዓ ክትብሉለይ ተስፋ ይገብር። And I hope ኣብኡ ክረኽበኩም። እመኑኒ ብጣዕሚ፣ ያ፣ ደስ ክብለኩም እዩ፣ ርግፀኛ እየ። And ዕብየት ከዓ ከምፃልኩም እዩ። ያ፣ ብናይ ገንዘብ ድዩ ብገለ ድዩ፣ I think ናይ ብሓቂ ኣገዳሲ ጉዳይ እዩ። ኣብ ገሊኡ ቪድዮታት እዚ ናይ ወርቅን ብሩርን ናይ ቁጠባ ገለ እሱ ከማን ክትርእይዎ ትኽእሉ፣ Steuererklärung፣ ስኢታት ኩሉ እንድሕር ርኢኹሞ ከማን ጽቡቕ እዩ። ወይ ናይ ውልቃዊ ዕብየት ከማን ሓደ ክልተ ቪድዮ ሰሪሐ ኣለኹ፣ ወይ ናይ ስትረስ ማኔጅመንት ስኢታት ከማን ፈትሽዎ። ግን ብዓቢኡ ኣብቲ ክላስ እንድሕር መጺኹም ከዓ ሕቶታትኩም ክምልሰልኩም እየ። ከምኡ ከዓ ኔትወርኪንግ ኣለና ማለት እዩ። So I think ብሉጽ ክስታይ ፕሮግራም ክኸውን እዩ። And ድሮ ከማን by the way ምስ ገሊኦም ጀሚረዮ ኣለኹ። እዚኣ ከዓ ክነግረኩም፣ እሳቶም ከዓ ክነግርኹም ተስፋ ይገብር። ኣብ ቀረባ ግዜ ሓደ ክልተ ሰባት እኳ ኦልሬዲ ኣብ ገሊኡ ቪድዮ ከማን ነጊሮም ኣለዉ፣ ተዛሪቦም ኣለዉ። እቲ ውፅኢቱ ማለት እዩ ኣብ ነብሶም ዝረኣይዎ። Thank you። ሰሰናይ ትምነልኩም። ባይ።